ዝኾነ ቃል ኣብዚ ዶክመንትና ማለት እዩ ብኻልእ ቋንቋ ጌርና ከነንብቦ ምስ እንደሊ ወይ ድማ ትርጉሙ ትራንስሌት ጌርና ክንሪኦ ምስ እንደሊ ነቲ ዝደለናዮ ቃል መጀመርታ ሰሌክት ንገብሮ ማለት እዩ። ንኣብነት እዛ መንበር ትብል ዘላ ጥራይ መንበር ሲ ነዚኣ ሰሌክት ገይረ ብድሕሪኡ እንታይ ይገብር? ኣብዚኣ ረቪው ትብል ኦፕሽን ኣላትኒ። ኣብዚ ረቪው ትብል ኦፕሽን ምስ ኣተኹ ኣብዚኣ ትሪእዋ ኣለኹም ላንጉጅ ትብል ክልተ ነገራት ዝሓዘት ሓንቲ ግሩፕ ኣላ። ኣብዛ ላንጉጅ ትብል ግሩፕ ምስ ኣተኹ ትራንስሌት ትብል ኦፕሽን ኣላ። ኣብዛ ትራንስሌት ትብል ኦፕሽን እዛ ዳውን ኣሮ ክሊክ ይገብራ ማለት እዩ። ክሊክ ምስ ገበርኩዋ ኣብዚ ሰለስተ ነገራት መፀኒ ኣሎ። ኣነ ሕጂ ሰሌክት ገይረ ናይዛ ቃል ጥራይ ደልየ ስለ ዘለኹ እዛ ካልኣይቲ እየ ክመርፅ፣ ትራንስሌት ሰሌክትድ ቴክስት ክብላ እየ ማለት እዩ። ኦኬ፣ እዛ ቀዳሚት ከዓ ትራንስሌት ዶክመንት ትብል ዘላ እዚ ብእንግሊዝኛ ተፃሒፉ ዘሎ ዶክመንት ብካልእ ቋንቋ ጌርና ትራንስሌት ወይ ድማ ክንልውጦ ምስ ንደሊ ንጥቀመላ እያ ማለት እዩ። ሕጂ ኣነ ኢንተርነት ስለ ዘይብለይ ከርእየኩም ኣይክእልን እየ። እንድሕር ደኣ ኢንተርነት ኣለዋ ኮይኑ ኮምፒውተርኩም ግን ኣብዚኣ ፈቲንኩም ብኦንላይን ዲክሽነሪ ተጠቂማ ከምኡ እውን ምስ ኮምፒውተርኩም ብዝተፃዕነ ምስ ማይክሮሶፍት ኦፊስ ዝተፃዕነ ዲክሽነሪ ተጠቂማ ኮምፒውተርኩም ነዚ ናብ ካልእ ቋንቋ ናብ ዝደለኹም ቋንቋ ትራንስሌት ክትገብረልኩም ትኽእል እያ ማለት እዩ። ኦኬ፣ ኣነ ግን ሕጂ ደሓን ብቐሊሉ ነዚኣ መንበር ትብል ዘላ ትራንስሌት ሰሌክትድ ቴክስት ነዚኣ ክሊክ ምስ ገበርኩ እንታይ ክትብለኒ ኣብዚ ሕጂ to translate your document text will be sent over the internet in a secured format to Microsoft or a third party translation service provider ብለና ኣሎ። Do you want to proceed? ሕጂ እዚ ሰሌክት ጌርካ ዘለኻ ቃልሲ እንታይ ዝብለን ዘሎ ብመንገዲ ኢንተርነት ጌርና ናብ ማይክሮሶፍት ክንሰዶ ኢና፣ ካብኡ ትራንስሌት ኮይኑ ክመፀካ እዩ ወይ ድማ ናብ ካልኦት ናይ ትራንስሌሽን ሰርቪስ ወሃብቲ ኣገልግሎት ናብኦም ሰንድ ጌርና ክመፀካ እዩ እያ ትብለና። ሕጂ እዚ ንምንታይ ዝሕብረኩም ዘሎ? ንሴኩሪቲ ነገር እዩ ዝሕብረኩም ዘሎ። ኦኬ፣ ኣዝዩ ተኣፋፊ ዝኾነ ፅሕፈት ፅሒፍካ ስቕ ኢልካ ብመንገዲ ኢንተርነት ኣይትሰዶን ኢኻ ማለት እዩ። ኦኬ፣ ሕጂ ኣብ ከምኡታት ክትጥንቀቑ ክትክእሉ ኣለኩም። ኣነ ደሓን ሕጂ የስ ክብላ እየ። ኣብዚ የስ ምስ በልኩዋ ሕጂ ኣነ ቃል ጥራይ እየ ዝትርጉም ዘለኹ። ናይዛ መንበር ትብል ዘላ ቃል ኣብ ኮምፒውተረይ ክልተ ዲክሽነሪ ተፃዒነን ኣለዋ ማለት እዩ፣ ምስኣ ማለት እዩ። ሕጂ ትሪእዎ ዘለኹም ኣብዚ ሰርች ፎር መንበር ትራንስሌሽን እዩ። Translate a word or sentence from English፣ ብቋንቋ እንግሊሽ ስለ ዝኾነ to French ይብለና ኣሎ። ሕጂ ኣብ ኮምፒውተረይ እዘን ክልተ ዲክሽነሪ ጥራይ ዘለዋ፣ ኣብ ናትኩም ካልእ ዲክሽነሪ እውን እንድሕር ኣሎ ኮይኑ ኣብዚ ክዝርዝረልኩም እዩ። ሕጂ ኣነ ናብ ፍሬንች ክብላ እየ። ካብ እንግሊሽ ናብ ፍሬንች ትራንስሌት ገይራ ሕጂ ኣብዚ እቲ ትርጉሙ ኣምፂኣትለይ ኣላ። እንታይ ብመንበር ብፍሬንች እንታይ እዩ? ማምብር ክብለኒ ኣሎ ማለት እዩ። ኦኬ፣ ማምብር። ሕጂ እዚ ብፍሬንች ምዃኑ ማስኩሊን ምዃኑ እቲ ዎርድ ኣብዚ ይነግረኒ ኣሎ ማለት እዩ። ብስፓኒሽ እንድሕር ደኣ ልውጦ ደሊኻ ናብ ስፓኒሽ እንድሕር ኢለያ ትሪእዎ ኣለኹም ሜምብሮ ኢሉ ኸ ኣብዚ ኣምፂለያ ኣሎ ማለት እዩ። ሕጂ ከምዚ ጌርኩም ዝኾነ ቃል ዝደለኹሞ ካብዚ ከተምፅኡ ትኽእሉ ኢኹም ማለት እዩ። ንኣብነት ኣብዚ ናይ ቲም ዝብል እንድሕር ደኣ ኣለኒ ኮይነ ቲም ኢለ እንድሕር ደኣ ፅሒፈ ከዓኒ ኣብዚኣ ጎ ክብላ እየ። ጎ እንድሕር ኢለያ ኣብዚ የምፃለይ ኣሎ ማለት እዩ። ብስፓኒሽ ኢኩፖ እብለኒ ኣሎ፣ ብፍሬንች ድማኒ ኢኩፕ እብለኒ ኣሎ ማለት እዩ። ኦኬ፣ ሕጂ ከምዚ እናገበርኩም ናይ ዝተፈላለየ ቃላት ኣብቲ ተፃሒፍኩሞ ዘለኹም ዶኩመንት ብኻልእ ቋንቋ ትራንስሌት ጌርኩም ትርጉሙ ክትርእይዎ ትኽእሉ ኢኹም ማለት እዩ። ኦኬ፣ ሕጂ እዚኣ ከዓ ክትጥቀሙላ ትኽእሉ ኢኹም ማለት እዩ። ከምኡውን እንድሕር ደኣ ኣብዚ ትራንስሌት ኢልኩም ትራንስሌት ዶኩመንት እንድሕር ደኣ ኢልኩማ ድማኒ ናብ ኦንላይን ብኢንተርነት ሰዲዳ ነዚ ፅሕፈት ትራንስሌት ኮይኑ ናብቲ ዝደለኹሞ ቋንቋ ክመፀኩም እዩ ማለት እዩ። እንድሕር ደኣ ኣዝዩ ተኣፋፊ ዝኾነ ትሕዝቶ ዘለዎ ኮይኑ ግን ተዘይተጠቀምኩምሉ ዝሓሸ እዩ ንሴኩሪቲ ሪዝንስ ማለት እዩ። ኦኬ፣ ሕጂ ትራንስሌት ገይሩ ንዓይ ሕጂ ኖ ሰርቪስ ኣቬላብል ይብለኒ ኣሎ፣ ምክንያቱ ኢንተርነት ስለ ዘይብለይ እዩ ንዓይ። ንዓኹም ግን ኣብዚ ከምፃልኩም እዩ። ኦኬ፣ ትራንስሌት ፍሮም ኢልካ ካብዚ ክትመርፅ ኢኻ፣ ትራንስሌት ቱ ኢልካ ከዓኒ ኣብዚ ክትመፅእ ኢኻ። ሕጂ ኣብዚ ዝተፈላለዩ ካብ ኢንተርነት ናይ ትራንስሌሽን ሰርቪስስ ዝህቡ ወሃብቲ ኣገልግሎት ወይ ድማ ሰርቪስ ፕሮቫይደር ሰርች ገይሩ ከምፃልኩም እዩ። ሽዑ ትራንስሌት ቱ ኢሉ ናብዚ ከዓ ናብ ምንታይ ቋንቋ ትራንስሌት ክትገብሮ ከም ዝደለኻ ኣብዚ መሪፅካ ኦኬ ትብሎ። ብኡ ከዓ እቲ ዶክመንትኻ ትራንስሌት ክኸውን እዩ ማለት እዩ። ሕጂ እዛ ናይ ትራንስሌሽን ዊንዶው ክተጥፍዋ እንድሕር ደሊኹም ኣብዚኣ ክሎዝ ኣላትኩም፣ ክሎዝ ትገብርዋ። ዳን። ኩሉ ግዜ ሓደ ዝሰራሕናዮ ወይ ድማ ዝፀሓፍናዮ ዶክመንት ኣንቢብና ኣብ እንእርመሉ እዋን እታ ዝሓሸት ኣማራፂ ክንጥቀመላ ዘለና እዛ ሪድ ሞድ ትብል ኦፕሽን እያ ማለት እዩ። እዛ ሪድ ሞድ ጌርና ወይ ድማ በዚ ቪው ኣቲና ኣብዛ ቪው ትብል ዘላ ሪድ ሞድ ትብል ኦፕሽን ኣላትና። ሕጂ ኣብዚ ሪድ ሞድ ካልኦት ተወሰኽቲ ዘይረኣናየን እንታይ ኣለዋ? ሓንቲ ሃይላይት ክንገብሮ ንኽእል ኢና ማለት እዩ። ንኣብነት ዝኾነ ጌጋ ምስ ዝህሉ ኣብዚ ለሰይ ንኣብነት እዛ ኣት ትብል ዘላ ካፒታል ክትከውን እየ ዝደልያ። ድሕር ዳ ኮይነ እዚኣ የፀልማ እሞ ራይት ክሊክ ገይረ ብላዕሊ እንታይ ዝብል ኦፕሽን ኣለና? ኣብዚ ታሕቲ ሃይላይት ዝብል ኦፕሽን ኣለኒ። ኦኬ፣ ሕጂ እዛ ሃይላይት ትብል ዘላ ኦፕሽን ኣብዚ ሃይላይት እንድሕር ዳ ገይረያ ትሪእዋ ኣለኹም ብብጫ ምልክት ገይረላ ኣለኹ ማለት እዩ። ሕጂ ኣብ ኣንቢበ ይእርሞ እየ ዘለኹ ነቲ ዝፀሓፍክዎ ዶክመንት። ስለዚ ከምዚአን ገይረ ሃይላይት ዝገበሩ ኩለን ድሓር ብፕሪንት ሌይኣውት ከይደ ኩለን እናደምሰስኩ ክዕርየን ይኽእል ማለት እዩ። ኦኬ፣ እዚኣ ሕጂ ሓንቲ ጥቕሚ እያ። እታ ካልኣይቲ ንገብራ ድማ ኮመንት ትበሃል ከኣላትና። ንኣብነት ኣነ እዚኣ "So join us as we briefly explore the remarkable aspects of a remarkable land in a series titled Eritrea at a Glance" ትብል ዘላ እንድሕር ክትመሓየሽ ኣለዋ ወይ ክትዕረ ኣለዋ ወይ ዝኾነ ተወሳኺ ሓሳባት እንድሕር ደኣ ኣለኒ ኮይኑ ነዚኣ የፀልማ እሞ ራይት ክሊክ ገይረ ኣብዚ እንታይ ትብል ኦፕሽን ኣላትኒ? ኒው ኮመንት ትብል ኦፕሽን ኣላትኒ። ነዚኣ ክሊክ እገብራ። ሕጂ እዚ ተወሳኺ ሓሳባት እዩ ማለት እዩ። ነዚኣ ብኸመይ ኣገባብ ክዕርያ ደልየ ዘለኹ ወይ ብኸመይ ኣገባብ ከመሓይሻ ደልየ ዘለኹ ኣብዚ ኮመንት ሒዘ ይፀንሕ ማለት እዩ። ኦኬ፣ ስለዚ ኣብዚ እቲ ዝደለኽዎ ኮመንት ይፅሕፍ ወይ ብኸመይ ክትዕረ ደልያ ዘለኹ ኣብዚኣ ዝኾነ ኮመንት ኢለ ይፅሕፍ ማለት እዩ። ድሓር ሽዑ ኣብ ፕሪንት ሌይኣውት ከይደ ከዓኒ በታ ኮመንት ዝሓሰብክዋ ዝሓሸት እንድሕር ደኣ ኮይና ተራእያትኒ ብኣ ገይረ ከዓ ክዕርያ ይኽእል ማለት እዩ። ወይ ድማ እዛ ዶክመንት እዚኣ ናይ ካልእ ሰብ ትኸውን። ኦኬ፣ ካልእ ሰብሲ እዚኣ ፅሒፈ ኣለኹ እሞ ርእየለይ እስከ፣ ኣርመለይ እስከ ኢሉ ኣብ ዝህበካ እዋን ከምዚ ኮመንትስ ጌርካ ኢኻ ትህቦ ማለት እዩ። ሽዑ እቲ ሰብ እንታይ ዝገብር? ከፊቱ ምስ ረኣያ ነተን ኮመንትስ እናንበበ እተን ይዕርየን ዝበልካዮ ነገራት ክዕርየን ይኽእል ማለት እዩ። ስለዚ እዚኣ ኣዝያ ኣገዳሲት ክንፈልጣ ዘለናና ጠቓሚት ነገር እያ ማለት እዩ። ኣብነት ኣነ ዝኾነ ኮመንት ክፅሕፍ እየ ኣብዚ ሕጂ instead of join us, change the word with so be with us ኢለ ሕጂ ኣነ እዚኣ ሓንቲ ኮመንት ፅሒፈ ኣለኹ ማለት እዩ። እዚኣ ሕጂ ከም መዘኻኸሪ እያ። ድሓር እዛ so join us ትብል ዘላ ሲ ብ so be with us ጌርካ ቀይራ ኢለ ሓደ ኮመንት ሓሳብ ፅሒፈ ኣለኹ ማለት እዩ። ሕጂ ነቲ ዕርየለይ ዝበለኒ ሰብ ነዚኣ ከፊቱ ምስ ኣንበባ በዚኣ ገይሩ ክልውጣ ይኽእል ወይ ድማ እዛ ናተይ ትሓይሽ እንድሕር ኢሉ ከዓ ብኣ ክኸይድ ይኽእል ማለት እዩ። ካልእ ኣብዚ ናይ ኮመንት ሴክሽን ኣብዚ ምስ ኣተና ሙቭ ዝብል ኣለና። ነዚኣ ሙቭ ክንገብራ ንኽእል ኢና፣ ከምዚ ጌርና ከነንቀሳቕሳ ንኽእል ኢና። ሳይዛ ከዓ ከነዕብዮ ከነንእሶ ንኽእል ኢና ማለት እዩ። ሕዳ ንኢሳትና ወይ ገለ ኮይና ማለት እዩ። ካልእ ኣብዚ ክሎዝ ክንገብራ ከዓ ንኽእል ኢና ማለት እዩ። እዚኣ ክሎዝ እንድሕር ጌርና ኣብዚኣ ግን እታ ኮመንት ኣላ ማለት እዩ። እዚኣ ክሊክ እንድሕር ጌርኩማ እታ ኮመንት ኣብዚ ትመፀልኩም ማለት እዩ። ክሎዝ እንድሕር ጌርኩማ ትእለላ ማለት እዩ። ኦኬ፣ ሕጂ ከምዚ እናገበርኩም እታ ኮመንት ከዓ ክትርእይዋ ትኽእሉ ኢኹም ማለት እዩ። ሕጂ ኣብዚ ወዲእና፣ ኩሉ ምስ ወዳእና ስኬፕ ጌርና ካብዚ ምስ ወፃና ኣብዚ ትርእይዋ ኣለኹም ሕጂ እታ ኮመንት መፅያ ኣላ። ኦኬ፣ እታ ኮመንት ዝገበርናያ ኣብዚ መፅያ ኣላ። ሕጂ ነዚ ሰብ ነዛ ዶክመንት እዚኣ ሴቭ ጌርኩም ነቲ ኣርመልና ዝበለኩም ሰብ እንድሕር ደኣ ሂብኩሞ እዚ ኮመንት እዚ ኣይጠፍእን እዩ፣ ኦልሬዲ ሴቭ ጌርኩሞ ስለ ዘለኹም ማለት እዩ። ኦኬ፣ ዋላ እቲ ሃይላይት ዝገበርናዮ እውን ከም ዘለዎ እዩ ዘሎ። ሕጂ ናትኩም እንድሕር ኮይና ኣብኡ ከላ ከተመዓራርይዎ ትኽእሉ ኢኹም። እንድሕር ደኣ ናይ ሰብ ኮይና ከዓ ከምዚኣ ጌርኩም ሴቭ ጌርኩም እንድሕር ደኣ ሂብኩሞ እቲ ሰብ ከፊቱ ዳግማይ ነዘን ኮመንትስ እናንበበ ነታ ኣርመለይ ዝበለካ ፅሕፈት ዶክመንቱ ንዓ ከዓኒ ክዕርያ ይኽእል ማለት እዩ። ኦኬ፣ ሕጂ እዚአን ክልተ ነገራት እየን ኣብ ኣሪምካ ነቲ ዶክመንትኻ ኣንቢብካ ኣብ እትእርመሉ እዋን ወይ ድማ ፕሩፍ ሪድ ኣብ ትገብረሉ እዋን እዘን ክልተ ሃብተን ቀንዲ ኣገደስቲ እየን ማለት እዩ። ምናልባት እታ እዚ ሃይላይት ዝገበርናዮ ኣብ ፕሪንት እውን ክወፅእ ስለ ዝኽእል እንድሕር ደኣ እቲ ሃይላይት ከነልግሶ ደሊና ምስ ኣረምናያ ማለት እየ። ነዚኣ ሕጂ እንድሕር ደኣ ኣሪመያ ኣነ ኣት እንድሕር ገይረያ ከምዚኣ ገይረ ነዚኣ ኣጸሊመ ኣብዚኣ ሆም ትብል ይኣቱ እሞ ሽዑ ኣብዚኣ ፎንት ዝብል ግሩፕ ኣብዚኣ ትሪእዋ ኣለኹም። እዚኣ ናይ ሃይላይት ቦክስ ኣላትኒ። እዚኣ ኖ ካለር ይመርጽ ማለት እዩ። ድሕሪ እቲ ሃይላይት ትለግሰለይ። ኦኬ፣ ሕጂ ከምዚኣ ጌርና ከዓኒ ክንሰርሐን ንኽእል ኢና ማለት እዩ። እተን ሃይላይት ዝገበርናየን ከነልግሰን ንኽእል ኢና። ብተወሳኺ እቲ ኮመንት ዝገበርናዮ ክንድምስሶ እንድሕር ደኣ ደሊና ድማ ኣብታ ኮመንት ጌርናያ ዘለና ኣብዚኣ ራይት ክሊክ ጌርና እንታይ ክንብል ንኽእል ኢና? ደሊት ኮመንት ክንብላ ንኽእል ኢና። ቅድሚኡ ግን ኣብዚ ሪፕላይ ቱ ኮመንት ዝብል ኣለና ማለት እዩ። ሕጂ እቲ ሰብ ኣሪሙ ምስ ሃበና ነቲ ኣሪሙ ዝሃበና ድማ መልሲ እንድሕር ደኣ ክንህበሉ ደሊና ኣብዚ ሪፕላይ ቱ ኮመንት ንብሎ። ስለዚ ሳብ ኮመንት ኣብዚ ትኸፍተልና ማለት እዩ። ሕጂ ኣብዚ ዝኾነ ኢልና ንጽሕፈሉ ማለት እዩ። መልሲ ንጽሕፈሉ ማለት ልክዕ ከምዚ ናይ ቻት ዓይነት ነገር እዩ ማለት እዩ። ድሕሪኡ እዛ ዶክመንት ምስ ሃብናዮ ድማ ንሱ ኸዓ ነዘን መልሲ ናትና ኣንቢቡ ኸዓ ድሕሪ ምሳና ዝሰማማዕ ኮይኑ ዝሰማማዕ፣ እንድሕር ደኣ ዘይሰማማዕ ኮይኑ ከዓኒ ዝኾነ ሓሳባቱ ከካፍለና ኸዓ ይኽእል ማለት እዩ። ኦኬ፣ ስለዚ ከምዚ እናገበርና ኸዓ ክንሰርሕ ንኽእል ኢና። ብፍላይ ናይ መጽሓፍቲ ረቪው ኣብ ትሕተትሉ እዋን ሕጂ እዚ ኮመንት ኣዝዩ ሓጋዚ እዩ። ንብዙሓት ሰባት እታ መጽሓፍኩም ኣንቢብኩም መእረምታ ንገሩኒ ኣብ ትብለሉ እዋን ብኸምዚ ኮመንት ገይሮም ዝተፈላለዩ ሓሳባቶም ክገልጹልካ ይኽእሉ እዮም ማለት እዩ። ስለዚ ሕጂ እዚኣ ሳብ ሪፕላይ ቱ ኮመንት ኣላትና። ኣብዚ ኸዓ ራይት ክሊክ ምስ ገበርና ኣብታ ኮመንት ደሊት ኮመንት ዝብል ኣለና ማለት እዩ። እዚኣ ደሊት ኮመንት እንድሕር ጌርና ኸዓ እታ ኮመንት ትድምሰስ ማለት እዩ። ማርክ ኮመንት ዳን፣ እቲ ኮመንት ተረዳዲእናሉ እንድሕር ደኣ ኣብ ተግባር ኣውዒልናያ ኸዓ ማርክ ኮመንት ዳን እንድሕር ደኣ ኢልናያ እታ ኮመንት ትሪእዋ ኣለኹም ሕጂ ከተጽሕፈልና ኣይትኽእልን እያ ዘላ። ኦልሬዲ እቲ ሓሳባት ኣብዚ ዘሎስ ኣተግቢርናዮ ኣለና ማለት እዩ። ኦኬ፣ ሕጂ ከምዚኣ ጌርና ኸዓ ክንጥቀመላ ንኽእል ኢና ማለት እዩ። ደሊት ኮመንት እንድሕር ኢልናዮ መወዳእታ ኸዓ ነቲ ኮመንት ይድምሰስ ማለት እዩ። ሕጂ ከምዚ ጌርና ዝኾነ ዶክመንትና ኣንቢብና ክንእርሞ ምስ እንደሊ ወይ ድማ ፕሩፍ ሪድ ኣብ ንገብረሉ እዋን እዚአን ኦፕሽንስ እዚኣተን ተጠቂምና ከነተ